ጸሎት ኣይትግበሪ፣ ሓቀኛ ፍቕራዊ ዛንታ። እዚ ደንዳኒ ልበይ ሎምስ ኣፍቂሩ ኢለ እንዳተሓጎስኩ መወዳእቱስ ኣብ ዘይትኸውን ሰብ ዓሊበ። ኣብ መንጎ እቲ እኩብ ሰብ ሃንደበት ምስ ረኣኽዋ ህዋሳተይ ተላለያ ተላለያ እንዳበሉ ስለ ዝደፋፍኡኒ ንክላለያ ወሲነ። ንሰለስተ ኣርባዕተ መዓልታት ምስ ተኣዘብክዋ ትድፈር ኮይና ኣይተሰምዐትንን። ኮይኑ ግና ዘለኒ ድፍረት ኣኻኺበ ምስ ተላለኽዋ ከምቲ ዝፈራሕኳስ ኣይጸንሐትንን። ብጽቡቕ ተቐቢላ ንሌላ መንገዲ ከፈተትለይ። ምስ ተላለና ግና ነቲ ተላለያ እንዳበለ ዝርብሸኒ ስምዒተይ ሕጂ ኸ ናበይ ገጸይ ክኸይድ ኢለ ምስ ተወከስክዎ ገና ኣብ ፍትወት ደረጃ ስለ ዘይበጻሕካ ከም ተራ ሰብ ተላሊኻ መንገድኻ ምራሕ። ሽዑ ኣብ ግዞ ህይወት ዘጋጠመካ ኣሜን ኢልካ ተቐቢልካ ትኸይድ ምስ በለኒ ሃራይ ኢለ ተሰማማዕኩ። ጽቡቕ ነገሩ ግዳ ካብ ጎና ከይትፍለ ምባሉ እዩ። ብሓደ ጉዳይ ማራ ተጨኒቓ ክሳብ ነብሳ ትበላሾ ምስ ኮነት ዝያዳ ንኽቀርባ ዕድል ረኸብኩ። ነቲ ኣጋጣሚታት ተጠቒመ ዘሎ ሞራል እንዳሃብኩ እቲ ዝፈጠራ ኣምላኽ ንክፉእ የሕሊፉ ከም ዘይህባን ሓቦ ክትገብር ከም ዘለዋ መዓልታዊ እንዳዘኻኸርኩ ንጸገማ ከም ትሰግሮ ገበርኩ። ሕልፊ ካልእ ሰባ ሃልዮት የርእያ ስለ ዝነበርኩ ተገዳስነተይ ኣብ ግዜ ጸገማ ደው ምባለይ ከይሐጎሰ ኣይተረፈን። ምሳና ኣብቲ ዝነበርኩ ቦታ ብዙሓት ሰባት ከለዉ ምሳይ ክትዕልል ትብህግ ክትርእየኒ ከላ ፍሽኽ ትብል። ግና ዋላ ደኣ ባሕ ኢሉ ንበዓለይ እንተተላለኽዋ ኣብ ልዕልያ ዋላ ሓደ ፍሉይ ስምዒት ኣይሕደርኩን። ቀጻሊ ገጽ ንገጽ ካብ ምርኣያ ኣይዓረፍናን። ሰላም ትብለኒ 5 ደቓይቕ ብደዋ የዒላትኒ ጸደፍደፍ እንዳበለት ናብ ጉዳያ ትኸይድ። ብኸምዚ ቁሩብ ምስ ተጓዓዝና ስቕ ኢለ ከራስና ጀመርኩ። ሓደ መዓልቲ ፈቴኪ ጸሊእኺ ዜርኪ ዜርኪ ንዓይኺ ክትምርዐዊ ምስ በልክዋ ምሽ ዶ ኢላትኒ ብደወይ ገዲፋትኒ ከይዳ። ካልእ ግዜ መሬት ሰላም ኣሎ ኢለ ከም ቀዳማይ ሙቕ ሰላምታ እንዳተጸበኹ ከመይ ደሓን ዶ ጥራሕ ኢላትኒ ከደት። እንታይ ኮይና እያ በልኩ ኮርያ ዳ ገለ እንዳበልኩ ከይተገደስኩ ናብ ጉዳይ ከድኩ። ካልኣይቲ መዓልቲ እውን ከምኡ ደገመት። ሽዑ ስዋ እንታይ ትገብር ዘላ በልኩ። እቲ ለውጢ ከየገረመኒ ኣይተረፈን። ከይተረዳእኒ ደኣ በዲለያ ወይ ዘይከውን ዘረባ ተዛሪባ ዶኾን እንዳበልኩ ነብሰይ ፈተሽኩ። የግዳስ ዝኾነ መልሲ ኣይረኸብኩን። እስከ ይኹን ደሓን ቅኒ ኢለ ገለ ክገብር ኢለ ሸለል ጋበዝክዋ። ሸለል ምስ በልክዋ ግና በዓላ መጺኣ ሰላምታ ክተጽግበኒ ጀመረት። እንታይ ትኸውን ዘላ እንዳበልኩ ምስ ነብሰይ እንዳተዛረብኩ ንዓ ግና ከይሓተትክዋ ብኸምዚ ወርሒ ምስ ሰጎምና ብዘረባ ዘረባ መሊሰ ሰበይተይ ከም ትኾነ ደኣ ፍሉጥ እንድዩ ምስ በልክዋ ንጸወታ ኢለ መሊሳ ጓል ክትረግጸኒ ወይ ናይ ኩርዓት ዓይነት ስምዒት ክስምዓ ጀመረ። ሽዑስ ጸገማ እንታይ ከም ዝኾነ ክበርሃለይ ጀመረ። ተፈተይ ኢለ ነፋሕፋሕ ትብለለይ ዝነበረት። ጽቡቕ ነገሩ ኣፈይን ተግባረን በበይኑ ስለ ዝኾነ እምበር ናይ ብሓቂ ኣፍቂርያ እንተዝኾን ምስ ሰሓንክዋ ነይረ። ካብኡ ኣይትሕለፍ ኢለ ውራይ ጉዳይ ክገብር ምስ ጀመርኩ ደጊማ ክትኳትኾኒ ጀመረት። ሽዑ ግዳ ምስ ነብሰይ ተማከርኩ። ጓል ዝፈትኻያ ይመስላ ስለ ዘሎ ክሳብ ናይ ብሓቂ ዘይፈትኻያ ሰበይተይ ዶ ገለ ከይትብላ ኣደብ ክገብር ምስ ነብሰይ ተሰማማዕኹ። ገጽ ኣብ ዝኸልኣልክዋሉ ግዜ ምኽንያት እንዳፈጠረት ክትዛረበኒ ትደሊ። ሃረ ኢለ ልበይ ከፊተ ምስ ቀረብክዋ ትርሕቀኒ። ጠባያ ዋላ ሓደ ክሕዝዋ ኣይከኣልኩን። እታ ሰበይቲ ኢኺ ክትኮኒ ዝበልክዋ ዘረባ ክውፅእ ኣይነበረንን። ሸለል ምስ ጋበዝክዋ ክትረኽበኒ ትደሊ። ሃራ ኢለ ጽቡቕ ርክብ ምስ ዝጅምር ትርሕቀኒ። ምስ ዝድውለላ ኣይትቕበለንን ወይ ድሕሪ 3 መዓልታት ትምለሰኒ። ከይደወልኩ ስቕ ምስ ዝብል ከኣ ደጋጊማ ትድውል። ብኸምዚ ጠባያ ከይሓስክዎ ዓመት ኣቁጸርና። ሽዑስ ከምዚ ብሓይሊ ገዲደ ዝረኽባ ዘሎ ኮይኑ ስለ ዝተሰማኒ ጠቕላላ ክርሕቓ ወሰንኩ። ምእንቲ ርእሱን ቦታ ቁሩብ ተራሒቕና ስለ ዝነበርና ብኣካል ክንደየናይ ጎፍ ከይንበሃል ምስ ዓጸኽዋ ደጋጊማ ክትድውል ጀመረት። ብዋትስኣፕ ኣይትበል መሴንጀር ቫይበር ብምንታይ ከይዘይፈተነት። እንዳረኣኹ ሸለል ጋበዝክዋ ደጊማ ደወለት። ልበይ ግና ብቀደሙ ደንዳኒ ስለ ዝነበረ ክድንግጸላ ኣይተረኣየን ሸለል ጋበዘ። ኢሂ እንታይ ደኣ ኣጺኻኒ ዝበደልኩኻ ነገር ኣሎ ድዩ ዝብል መልእኽቲ ምስ መረራ ሰደደት። ኣንቢበዮ ትም በልኩ። ከም ዘንበብክዎ ስለ ዝፈለጠት ማራ ዝሓረቐት እያ ትመስል ፊልም ሙሉእ ዝኣክል መልእኽቲ ሰደደት። እንታይ ከም ዝኾነ ከየንበብክዎ ኣብኡ ከለኹ ደምሰስክዎ። ምኽንያቱም ቀሪብካ ቀረብካ ኩሉ ሓደ ስለ ዝኾነ። ስምዒታ ዝተሓዋወሰ እዩ ዝመስል። እንታይ ከም ትገብር ዘላ ይርዳእ ዘሎ ኣይመስለንን። 3 ወርሒ ምስ ኣጸኽዋ ኣብ ቫይበር ክልተ ተመሳሰልቲ ተመስገን ኣምላኽ ዝብላ ኣስማት ኣስኣል ቅድምን ድሕሪትን ተሰሪዐን ስለ ዝነበረ ናብቲ ዝደለኽዋ ሰብ እንቋ ኣብጻሕኪ ኢለ ናይ ኣውደ ዓመት መልእኽቲ ምስ ሰደድኩ ብቅጽበት እዩ ዝተደወለለይ። ሃሎ ምስ በልኩ ዝተጸበኽዎ ድምጺ ዘይኮነስ ዘይተጸበኽዎ ተቐበለኒ። የሕቢሩ ከም ዘይትርስዓኒ ደኣ ነብሰይ ይነግረኒ ነይሩ እንዳበለ ክዛረብ ምስ ሰማዕኩ ንሳ ምዃና ኣይሰሓትኳን። መዓስ ደኣ ጽሒፈላ ድየ ገለ እንዳበልኩ ኣሜን ኢለ ቴሌፎን ዓጽየ ናብቲ ዝሰደድክዎ መልእኽቲ ምስ ረኣኹ ብጌጋ ከም ዝሰደድኩላ ተረድኣኒ። ሽዑ ምስ ነብሰይ ዘተ ሓዝኩ። እዚ ምናልባት ንሳ ብዛዕባይ እንዳሓሰበት ትጭነቕ ስለ ዘላ ፈጣሪ ጸሎታ ሰሚዑ ክረኽባ ደልዩ ይኸውን። እምበር ኣነስ ፈጺመ ክጽሕፈላ ኣይሓሰብኩን። ስለዚ ሓንሳብ እስከ ዕድል ክህባ ኢለ መሊሰ ክድውለላን ከዕልላ ጀመርኩ። ክሳብ ንወርሒ ዝኸውን ብጽቡቕ ቀጸልና። የግዳስ መሊሳ ናብታ ዝነበረታ ባህርያታ ተመልሰት። ኣነ ክድውለላ ከለኹ ናይ ኩርዓት ስምዒት ይስምዓ፣ ሰላምታ ጽቡቕ ገይራ ኣይተስጉመንን። ንሳ ክትድውለሉ ከኣ ጽቡቕ እየ ኢላትኒ ንፈላለ። ኣብ ምንታይ ጉዳይ ኣትየ ከም ዘለኹ መልሲ ሰኣንኩሉ። ሓቂ ንምዝራብ ትጽላእ ጓል ኣይኮነትን፣ ግና ናይ ፍትወት ስምዒት ኣብ ልዕሊኣ የብለይን። ምናልባት ከምዚ መግበሪኣ ኣፍቂራትኒ ከይትከውን እሞ ከይተረድኣኒ ይሓስያ ከይህሉ። ኣፍቃሪት ወይ ዝፈትዋ ሰብ ካብ ዘይሃለወትኒ ምስኣ ብፍቕሪ እንተዘርኩ ዝጎድለኒ ነገር የለን ኢለ ስለ ዝሓሰብኩ፣ ኣነ ንስኽን ብፍቕሪ እንተንጓዓዝ እንታይ ይመስለኪ ምስ በልክዋ ኣንጸርጺራ፣ ኣነ ከም ሓወይ ዝርእየካ ከምኡታት ትብለኒ እንተኾንካ ከይትድውለለይ ኢላ ኣብ እዝነይ ዓጸወቶ። እንቋዕ ከማ ናይ ብሓቂ ኣፍቂረያ ኣይነበርኩ ጓሂየ ምስ ከኣልክዎ ነይረ። ዝገብራ ጠፊኡኒ ሕራይ እስከ ከም ሓፍተይ መሓዛይ ገይረ ክጓዓዝ ኣብ ዝበልኩሉ ዝገደደ ኮነ መትሓዚ ሰኣንኩላ። ምስ ዝድውለላ ኣይትቕበለን ወይ ድሕሪ ክንደይ ትምለሰኒ። እንተ ተቐበለት እውን ሓጺር ሓጺር መልሲ ትህበኒ። ኩሉ ተግባራታ ፈቲኒ ስለ ዘላ ኣበይ ከይከይድ ኣምሰለላ። ርክብና ከየቋርጽ ዝከኣለኒ ጸዓርኩ። የግዳስ ዋላ ሓደ ክትመሓየሽ ስለ ዘይረኣኹ፣ ከምዚ ኣብ ልዕለይ ናይ ንዕቀት ስምዒት እውን ክተርኢ ስለ ዝጀመረት፣ ካብዚ ንንዮ ነብስኻ ምሕሳር ኢለ ሓሲበ፣ ሰማይ ምድርን ይላገብ ንኸይድውለላ ምስ ነብሰይ ተረዳዳእኩ። ካብ ሕጅም ሕጅም ክድውለለይ እንዳበለት ሰሙን ክትጽበ ድሕሪ ምጽናሕ፣ ሽር ምስ በልክዋ ከይፈተወት ክትድውል ጀመረት። ይርኣያ ስቕ እብል፣ ደጊማ ትድውል ስቕ እብል፣ ከባቢ 15 ግዜ ዝኾን ደጋጊማ ትድውል፣ ኣጽቀጥ መወዳእትኡ ረብሪባ ትገድፎ። ምሸት ምስ ኮነ መሴጅ ትሰድድ፣ ከየንበብክዋ ስቕ እብል፣ መልሳ ንጽባሒቱ ትድውል። ብኸምዚ ወርሒ ኣሕለፍና። ማዕረ ክንደይ ተሓስያ ከም ዘላ ንኽግምት ኣይተጸገምኩን። እምበር ካብ ልዕለይ እንታይ ዓይነት ስምዒት ከም ዘለዋ ኣጸቢቐ ስለ ዝፈልጥ፣ ተወጃቢርዋ ዘሎ እምበር ከም ትፈትወኒስ ጥርጥር የብለይን። ማዕረ ክንድዚ ከየቋረጸ መደወልያ መርኣናቱ እዩ። ምኽንያቱ ዘይትግደሰለይ ወይ ዘይትፈትወኒ እንተትኸውን ነይራ ባዕሉ ይፈልጥ ኢላ ሸለል ምስ ጋበዘትኒ። ሞባይለይ ዋላ እኳ ናይ ብዙሓት ጻውዒት መዓልቲ ኣይትቐበል እንተኾነት፣ ከም ናታ ገይሩ ነቲ ሞባይለይ ዘጨናንቖ የለን። ብውሑድ ንመዓልቲ ልዕሊ 30 ግዜ እያ ትድውል። ግና እንታይ እሞ ዘይገበርኩ? እንተቐረብኩዋ ትርሕቐኒ፣ ተረሓቕኩዋ ትቐርበኒ። ኣነ ነብሰይ ከም በዳሊት ገይራ ይቆጽራኒ። እቲ ጸገም ኣብኣ ዘሎ ኮይኑ ይስምዓኒ። ብኣይ ወገን ከም ኣፍቃሪኣ ሓዋ መሓዛኣ ኮይነ ክጓዓዝ ኣየጸግመንን። ኮይኑ ግና ንስምዒታ ጽን ኢላ ሰሚዓ ኣብ ሓዲኡ እንተትዓልብ ንክልቴና ጽቡቕ ምስ ኮነ። ብኸምዚ ካብ ንላለ 2 ዓመትን 6 ወርሕን ኣቑጸርና። ኣብ ውሽጢ እዘን ግዜያት ግና ምስ ካልኦት ኣዋልድ ካብ ምልላይ ኣየዕረፍኩን። ምልላይ ጥራሕ እውን ኣይኮነን። ዋላ ደኣ ኣብ ዓራት ኣይደይቡ ደኣ እምበር ከም ምስ ኣንስቲ ኣድየ ኣይወዓልኩን። ግና ብኩሉ ሸነኻቱ እንተጠመትክዎ ኣብ ልበይ ትኣቱ ጓል ኣይረኸብኩን። እቲ ምስጢር ክርድኣኒ ኣይከኣለን። ካብዘን ኩለን ሓንቲ ዘየፍቅረሉ ምኽንያት እንታይ እዩ? ዋላስ ንኸፍቅር ኣይተዓደልኩን ኢለ ምስ ነብሰይ ይራገም። ጸኒሐ ግና ኣታ እዛ ጓል እኳ ተዕንቅጸኒ ትህሉ፣ ንመወዳእታ ግዜ ደሞ ዕድል ክህባ ኢለ ምስ ነብሰይ ተዛረብኩ፣ ሓሰብኩ፣ ኣደየብኩ፣ ኣውረድኩ። ላዕልን ታሕትን በልኩ፣ መወዳእቱስ ይትረፈኒ ኣብ ዝብል መደምደምታ በጻሕኩ። ሓደ ግዜ ብድቁሰይ ከባቢ ፍርቂ ለይቲ ምስ ተደወለለይ፣ ኢደይ ሰዲደ ቴሌፎን ሃሰስ ኢለ ድሕሪ ምርካብ፣ ብእሙተይ ሄሎ ምስ በልኩ ንሳ ከም ዝኾነት ኣይሰሓትኩዋን። ሰላምታ ከይሃበት፣ "እንታይ ዶ በዲለካ እየ ማዕረ ክንድዚ ትዓጽወኒ ዘለኻ? በጃኻ እባ ብሰብ ተገደስ" ምስ ኣብዝሐት፣ "ሓራይ ክድውለልኪ" ኢለ ቴሌፎነይ ድሕሪ ምዕጻው ምድቃሰይ ገዲፈ ብዛዕባኣ ክሓስብ ጀመርኩ። ከም ምድዋል ክድውለለይ፣ የግዳስ ብኣካል ክረኽባ ከም ዘይብለይ፣ ተገዲሰን ከይዛረባ፣ ብጌጋ መዓረይ ሽኮረይ ፈትየኪ ምባል ምንኣድ ዘይብሉ ክኸውን ኣለዎ በልኩ። በቃ ካብ ሽዑ ንነው ምስ ደወለት ይቕበላ፣ ቁሩብ የዕልለ የፋንዋ። ካልእ ግዜ ምስ ትድውል ኣብ ስራሕ ድዩ ዝኾነ ሒዘ እንተለኹ ስቕ ይብላ፣ ጉዳይ ምስ ወዳእኹ ይምለሳ። ዋላ ሓንቲ ዋላ እውን ላግጺ ኢለ ናይ ፍትወት ዝመስል ነገር ከይረኣኹ፣ ን6 ኣዋርሕ ዝኾን ግዜ ብኣካል ከይተራኸብና ምስ ሕለፍና፣ መወዳእትኡስ ንዓይ ናይ ምርካብ ድሌታ ሰማይ በጽሐ። በጃኻ ሻሂ ንስተ እባ ገዛ ምጸኒ ገለ ምስ ኣብዝሐት፣ ሓራይ ኢለ ይኸይድ፣ ተዘናጊዐ ይምለስ። ጽቡቕ ጌራ እውን ክተክብረንን ክትከናኸነንን ጀመረት። ሕጅስ 100 ካብ 100 ከም ዝፈትወትኒ ርግጸኛ ኮንኩ። ንሳ ግና ሕጂ እውን ስምዒታ ዘንበበት ኣይትመስልን እያ። የፍቅረኪ እንተ ዝብላ ደጊመ ኖእ ከም ትብለኒ ፍሉጥ እዩ። ኣነ እውን ምእንቲ ርእሱ ፍትወት ስለ ዘይብለ ክሓታ ዘይሕሰብ እዩ። ኣብ መንጎ ምስ ካልእ ጓል ፍቕሪ ክፍትን ኢለ ይሓስብ፣ ግና ንሰን እንዳደለያኒ ልበይ ግና ምኽፋት ኣብዩ። ዘይረ ዘይረ ንሳ እያ ትዕጥለኒ ዘላ ኣብ ዝብል መደምደምታ በጻሕኩ። እምበርከ ዓርካ ኣይትሓዝ ወይ እውን ከም መዘንኣ ኣይትምርዖ። ኣብ ሰንፈላል ኮይና ንዓይ ሰንፈላል ተእትወለይ ዘላ ንሳ እያ ስለ ዝበልኩ። ካብ ንላለ ኣነ ክቀርባ ንሳ ክትርሕቐኒ፣ ኣነ ክርሕቓ ንሳ ክትቀርበኒ ላል ክንበሃል 4 ዓመት ኣቁጸርና። ከም ዝመስለኒ ኣብዘን 4 ዓመታት ምስ ልዕሊ 100 ዝኾና ኣዋልድ ተላለየ ኣለኹ። መቸም ሓቂ ንምዝራብ ካብዚአን ሓንቲ ልበይ መፍቀራ ነይሩ። የግዳስ ንምንታይ ምንቕ ምባል ኣብዩ ክርዳእኒ ኣይከኣለን። ንሳ እንተኾነት ንፈትወኪ ኢና ንቁም ነገር ኢና ንደልየኪ ዝብልዋ ኣይሰኣነትን። ይሓትኑ ኣለዉ ትብለኒ። እሞ ሓራይ ዘይትብሎም ኢላ መልሲ ዘይብላ ድንን ድንን ኢላ ትሓልፎ። ምሳይ ግና ጥቡቕ ዝኾነ ርክብ ክትምስርት ትቃለስ። እምበር ከ ነፍሲ ወከፍ ናይ ገዝኣ ታሪክ ሚስጥር ከይተረፈ ተካፍለኒ። ናይ ፌስቡክ ፓስወርድ፣ ናይ ሞባይል፣ ናይ ኮምፒውተር ብዘይ ስክፍታ ከም ሰብኣይ ኣብ ቅድመይ ትኸፍቶ። ካብኣይ ተሓብኣ ዋላ ሓደ የብላን። ተርእየኒ ኣኽብሮትን መዳርግቲ ኣልቦ ኮነ። ናይ መጻኢ መደባተይ ደጋጊማ ትሓተኒ። ክንደይ ቆልዑት ክወልድ ከም ዝደሊ፣ ኣስማቶም ከ መን መን ኢኻ ክትብሎም፣ ብዛዕባ ስድራይ ትግደስ፣ ሽም ኣቦይ ጽቡቕ ጌራ ክሳብ ኣቦሓጎይ ክትሕዞ ትደሊ፣ ዝፈትዎም ዓይነት መግብታት፣ መስተ፣ ዝፈትዎ ዓይነት ሕብሪ ከይተረፈ ኣጸቢቓ ትፈልጥ። ምስ ዝኾነት ጓል ክዛረብ ከለኹ ኣይብርሃን እዩ። ዋላ እኳ ክትሓብኦ እንተፈተነት ርኡይ ሕርቃን ኣብ ገጻ ይንጸባረቕ። ዝኾነ ነገር ክትገብር ምስ ትደሊ ንዓይ ከየማኸረት ክትገብር ኣይትደልን እያ። ከምዚ ሓሲበ ኣለኹ እሞ እንታይ ይመስለካ ኢላ ትውከሰኒ። ክዳን ክትገዝእ ከላ ከይተረፈ ሓደ ዓይነት ክዳን ባህላዊ ድዩ ማልያታት ክትገዝእ ሒኽ ትብል። እሞ እዚታት ኣብ ግምት ኣእቲኻ ኣየፍቀረትንን ንኽትብል ኣጸጋሚ እዩ። ሓቂ ንምዝራብ ሕጅስ ኣነ እውን ኣይጸላእክዋን። የግዳስ እቲ ባህርያታ ኣጸቢቐ ስለ ዝፈልጦ ብዝተኻእለኒ መጠን ኣብ ፍቕሪ ከይወድቕ ተቓለስኩ። ምኽንያቱ ኣብ ዘይውጹእ ፍቕሪ ኣትየ ነብሰይ ከሳቕያ ክነብር ስለ ዘይደሊ። እንተ ረኸብክዋ ጽቡቕ፣ እንተ ዘይረኸብክዋ ኸኣ ዝኾነ ኣብ ዓለም ዝተመነኻዮ ወይ ዝሓሰብካዮ ነገር ይርከብ ማለት ከም ዘይኮነ ሓሲበ ካብ ኣሕ እንዳበልኩ ዝነብር ንቕድሚት ክስጉም መሪጸ ንመወዳእታ ግዜ ንፍቕሪ ክሓታ ዝወሰንኩ። እምበርከ ከም ዘፍቀረትኒ ፍሉጥ እንድዩ። ምናልባት ንሱ ይሕተተኒ ምልክታተይ ተረዲኡ ዝበለት ከይትኾን እሞ ይሃስያ ክሕሉ ኣብ ግምት ብምእታው እዩ። በሊ እንተ ብምጭቅጫቕ ድዩ እንተ ብምኹረ ብዘየገድስ ካብ ንላለ ውህድ ኣይገበርናን። ባህርያትኪ ንክትጭብጦ ኣጸጋሚ እኳ እንተኾነ ጠባይኪ ኩሉ ምልኺ ግና ዝፍቶ እዩ። ስለዚ ሓንሳብ ንመወዳእታን ግዜ ዘይድገም ሕቶ ክሓተኪ ብቅንዕና ትመልስለይ። ኣብ ልዕለይ ተገዳስነት ከም ዘለኪ ይፈልጥ እየ እሞ ሕጂ ኸ ከም ፍቑራት እንተንጓዓዝ እንታይ ይመስለኪ ኢለ ዘሊላ ክትጥምጠመኒ እንዳበልኩ ከለኹ ድንን ድንን ምስ ኣብዝሐት ኣይትሰከፊ። እወ ወይ ኖ በለኒ። ማዕረ ክንደይ ከም ዘኽብረኪ ዝሓልየልኪ ትፈልጢ ኢኺ። ስለዚ እንታይ ትብሊ ምስ በልክዋ ኣነ ከም ሓወይ እምበር ብካልእ ኣይርእየካን እየ ምስ በለትኒ በሊ ኣነ እቲ ዝከኣለኒ ኩሉ ገይረ እየ። ስለዚ ንዝመጽእ ዝኾነ ነገር ተሓታቲ ባዕልኺ ኢኺ። ከም ሓውኺ ክኸውን ምስ ዝደሊ ከም ኣፍቃሪ ክኾነልኪ ትደሊ። ከም ኣፍቃሪ ክኸውን ከለኹ ከኣ ከም ሓዊ ትብሊ። ስለዚ ን7 መዓልታት ክትሓስብሉ ዕድል ሂበኪ ኣለኹ ኢለ ተፋነኽዋ። ንጽባሒቱ ደዊላ ከም ዘይኸውን ነገረትኒ። ኦኬ ጸገም የለን ምስ በልክዋ ከም ሓወይ ምዃን ክትገድፎ ዲኻ ምስ በለትኒ ምስ ካልእ ምስ ረኣኽኒ ከይትቀንኢ ደኣ እምበር ኣጆኺ ኢለ ተፋነኽዋ። ብኸምዚ ስሕት ኢለ ብቴሌፎን ጥራሕ እንዳረኸብክዋ ህይወተይ ክመርሕ ጀመርኩ። ጓል ይላለ እዚኣስ ክትኮነና እንዳበልኩ ከለኹ ከይሰለጠኒ ይሓልፍ። ሓንሳ ሓንሳ እውን ሽውሃት ናይ ጓል ኣንስተይቲ ናይ ምርካብ ድሌተይ ርግጥ ይብል። እንታይ ይኸውን ከም ዘለኹ ኣይተረድኣንን። በዚ መሳቱኻ እንዳተመርዓወ ዘይትምርዖ ክብሉ ስድራይ፣ በቲ ኸኣ ኣዋልድ እንዳደለያን ኣነ ዘይምፍታይ ምኽንያት እንታይ ክብል ጓል ዘዝመጽዋ ድሌታ ክትነጽግ ተመርዕያ ጸግዓ ከይትሕዝ ተረባረብና። ኣብ መወዳእቱ ሓንሳብ ንሓዋሩን ምስዛ ጓል ዘለኒ ርክብ ክበትኽ ኣለኒ ኢለ ካብ ብምሉኡ ሶሻል ሚድያ ዘበለ ብሎክ ገይረ ናይ መወዳእታ መልእኽቲ ሰደድኩላ። ሃፍተይ ናተይ፣ ከም ሰብ ምሳኺ ዝተረፈ ህይወተይ ከሕልፍ ነቲ ኩሉ ትገብርዮ ዝነበርኪ ባህርያትኪ ተጻዊረ እንተ ወሰንኩኳ ምሕጋዝ ኣቢኽኒ። ብፍቕረይ ከም ተጸለልኪ መስክሩለይ ዘድልዮ ነገር ኣይኮነን። ቅድሚ ሕጂ ኣፍቂርኪ ከም ዘይትፈልጢ የዕሊልክኒ ኢኺ። ምናልባት ስምዒት ናይ ፍቕሪ ተወጃቢርኪ ከይኮን እሞ ካብ ሓደ ክልተ ሰለስተ ግዜ ሓቲተኪ ኖ ኢልክኒ። ንስምዒትኪ እንተተዳምጺ ኣብ ነፍሲ ወከፍ ደቂቕ እንተትርእኒ ኣይምጸላእክን። ህልም ክብል ከለኹ ደጋጊምኪ ትድውልለይ ተራ ነገር ይመስለኪ? ሕሩይ ቁጽር ኣቢልኪ ውልቃዊ ህይወትኪ ናይ ስድራኪ ክነገር ዘይግብኦ ነገራት ከይተረፈ ተዕልልኒ ንሽሙ ይመስለኪ? ምስ ካልእ ጓል ከዕልል ከለኹ ኣበድበድ ዘብለኪ ንምንታይ ይኸውን? ኣብ መንጎ እኩብ ሰብ ዓይኒ ዓይኒ ዘጠመተኪ ኸ ቁልዒ ስለ ዘለኒ ድዩ? ብኣካል ምሳይ ምስ ትህልዊ ናይ ቅሳነት መንፈስ ዝስምዓኪ ካብ ምንታይ ዝተበገሰ ትብሊ? ብደውኪ ኣይኮነን ኣብ ሕልሚ ክሳብ ዝረኣየኪ ዝኾንኩ ተራ ነገር ኢልኪ ትሓስቢ? መሓዛይ ሓወይ ትብሊ ናይ መሓዙት ዶ ትገብሪ ኣለኺ? ስለዚ ሕጽር ኣቢለ ክነግረኪ ኣፍቂርክኒ ኣለኺ። ሕራይ ኢልኪ ፍቕረይ እንተተቐበልኪ ጽቡቕ፣ እንተዘይኮይኑ ካብ ህይወተይ ውጺ ወይ ተመርዒኺ ጸግዕኺ ሕዚ። እንተዘይኮይኑ ፈጣሪ ኣቦይ ነዚ ወዲ እባ ሃበኒ እንዳበልኪ ነተን ደለይተይ ልበይ ንኸይከፍተለን ትዕንቅጽኒ ስለ ዘለኺ በጃኺ በቲ ተምልኽዮ ኣምላኽ ክልምነኪ፣ በጃኺ በጃኺ ክሳብ ዝሰልጠኒ ጸሎት ኣይትግበሪ ዝብል ናይ መወዳእታ መልእኽቲ ሰደድኩላ። ሎማዓንቲ ሒዘ ዝመጻኹ ነዚ ይመስል ነይሩ። ከም ቀደምኩም ሃናጺ ርእይቶ ኣብ ታሕቲ ጸሓፉ፣ ላይክ ግበሩ፣ ሳብስክራይብ፣ እቶም ሳብስክራይብ ዘይገበርኩም ሳብስክራይብ ግበሩ፣ እቶም ሳብስክራይብ ጌርኩም ናይ ደወል ምልክት ዘይጠወቅኩማ ናይ ደወል ምልክት ክሊክ ግበርዋ። ብዝተረፈ ብካልእ ትሕዝቶ ክሳብ ንራኸብ ኣኣብ ዘለኹሞ ሰላምን ጥዕናን ንምነየልኩም። ሰሰናዩ።